ሕጂ ድማ ነቲ ኣብ ኩሉ ቦታ ዓበይቲ ነገራት ዝገበረን ካብ ንውለድ ጀሚሮ ዘኽብረናን ብምሕረቱ ዝናበየናን ኣምላክ ኩሉ ፍጥረት ኣመስግንዎ። ብልቢ ከምን ሕጓስ ይግበረና ከምቲ ናይ ቀደም ዘበን ካብ እስራኤል ሰላም ይሃበና ምሕረቱ ይሃበና ብኩሉ መዋኢል ህይወትናኻ የድሕነና። ተፈስሒ ተፈስሒ ማርያም ተፈስሒ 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 ማርያም ተፈስሒ ደስ ይበልኪ ደስ ይበልኪ ማርያም ደስ ይበልኪ ተፈስሒ ተፈስሒ ማርያም ተፈስሒ ደስ ይበልኪ ደስ ይበልኪ ማርያም ደስ ይበልኪ ተፈስሒ ተፈስሒ ማርያም ተፈስሒ ደስ ይበልኪ ደስ ይበልኪ ማርያም ደስ ይበልኪ ተፈስሒ ተፈስሒ ማርያም ተፈስሒ ደስ ይበልኪ ደስ ይበልኪ ማርያም ደስ ይበልኪ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሐፈ ጥበብ ኢያሱ ወዲ ሲራክ ምዕራፍ 50 ሊቀ ካህናት ሶምዖን ሊቀ ካህናት ወዲኦንያን መራሓ ኣሕዋትን ሓወን ህዝቡን ነበረ። ንሱ ብዘበኑ ንቤት መቕደስ ዝሐደሰን ጽኑዕ መካበብያ ዝገበረሉን ሰብ ነበረ። ንመሰረት እቲ ነዊሕን ድርብን ዝኾነ መንደቕ ኣደልደሎ ንመሰረት ዕርዲ ቤተ መቕደስ እውን ከምኡ ኣጽንዖ። ብዘበኑ ልክዕ ከምቲ ብነሓስ ዝተገበረ ብዙሕ ክሕዝ ዝኽእል መወህለሊ ማይ መዕቆሪ ማይ ሓጽቢ ኣፍዓተ። ንህዝቡ ከመይ ገይሩ ከም ዘድሕኖም ኣጸቢቑ ሓሰበ። እታ ከተማ ጸላኢ ክኸባ ከሎ እትድሕነሉ ዕርዲ ድማ ሃነጸላ። ህዝቢ ከቢብዎ ካብቲ ኣዝዩ ቅዱስ ቦታ ክወፅእ እንከሎ ከመይ ዝበለ ክብሪ ነበሮ። ሶምዖን ከምቲ ኣብ ማእኸል ደበና ዘንጸባርቕ ኮኸብ ጽባሕን ከም ምልእቲ ወርሕን ድሙቕ ነበረ። እወ ከምታ ኣብ ልዕሊ ቤት መቕደስ ልዑል ኣምላኽ እትብርህ ፀሓይን ከምቲ ኣብ ማእኸል ብርቱዕ ደበና ዘንጸባርቕ ቀስተ ደበናን ከምቲ ኣብ እዋን ብኹሪ ፍርያት ዘርኢ ጽጌረዳን ከምቲ ኣብ ወሰን ዓይኒ ማይ ዝወቅል ዕምባባ ሽሻን ከምቲ ኣብ እዋን ሓጋይ ኣብ ሊባኖስ ዝርአ ሓምለዋይ ቡቋልያን ከምቲ ኣብ ጽንሃ ኣብ ዘሎ ሓዊ ዝተክኽ ዕጣንን ከምቲ ብኩሉ ዓይነት ዓናቕ ዝተሰለመ ብዘንቀጥቅጥ ወርቂ ዝተሰርሐ ጽዋእን ከምታ ብፍረ ዘብ ዝበለት ኣውሊዕ ዘይትን ከምቲ ደበና ዘጠንቁርኦም ጽሕድን ፍሉይ ነበረ። ሶምዖን እቲ ዘደነቐ ናይ ክብሪ ልብሲ ተኸዲኑ ብኣገባብ ናብቲ መሰውኢ ክኸይድ ከሎ ነቲ ኣደባባይ ፍጽም ግርማ ዝመልኦ ይገብሮ ነበረ። ብዝተጐንጐነ ዕምበባ ከም ዝተሰለመ ብኣሕዋቱ ተኸቢቡ ኣብ ጎኒ እቲ መሰውኢ ደው ምስ በለ እሞ ካብቶም ካህናት ብጽሒቱ ክቕበል እንከሎ ከምቲ ብስየ ዝተኸበ ጉንዲ ኣጉሳዕና ዙርይኡ ዝተኸበ ወለዶ ጽሕዲ ሊባኖስ ይመስል ነበረ። እዚኣቶም እቶም ዘደንቕ ግርማ ዘለዎም ኣልዋሶም ለቢሶም ኣብ ቅድሚ ኩሉ ኣኸባ ደቂ እስራኤል ዝቖሙ ነቲ ናብ እግዚኣብሔር ዝቐርብ መስዋዕቲ ድማ ዝኣልዩ ደቂ ኦሮን እዮም። ኣብቲ መሰውኢ ኣገልግሎቱ ምስ ፈጸመን ኩሉ ናብ ዝኽእል ኣዝዩ ልዑል ዝኾነ ኣምላኽ ዘቐርብ መስዋዕቲ ምስ ኣሰናደውን ነቢት ዝመልኦ ጽዋእ ኣልዒሉ ኣብቲ እግሪ መሰውኢ ጥዑም ጨና ዘለዎ መስዋዕቲ ነቢት ከዓወ። እዚ ድማ ነቲ ንጉስ ኩሉ ዝኾነ ልዑል ኣምላኽ ዘሐጉስ መስዋዕቲ ነበረ። በድሕሪዚ ካህናት ደቂ ኣሮን ዓው ኢሎም የውክዑ ነበሩ። ብዝተንቀጥቀጠ ብሩር ዝተሰርሐ ምልክት እውን ይነፍሑ ነበሩ። ልዑል ኣምላኽ ምእንቲ ክዝክሮም ከዓ ልዑል ድምፂ የስምዑ ነበሩ። ኩሎም እቶም ህዝቢ ድማ ቀልጢፎም ብግንባሮም ናብ ምድሪ ይድፍኡ ነበሩ። ናብቲ ኩሉ ዝኽእል ኣዝዩ ልዑል ዝኾነ እግዚኣብሔር ኣምላኮም እውን
ይሰግዱ ነበሩ። መዘምራን ከዓ በቲ ይጣዕም ዘሎ ሙሉእ ቀናኦም መዝሙር ምስጋና ይዝምሩ ነበሩ። እቶም ህዝቢ ድማ ክሳዕቲ ናይ ኣምልኮ ስርዓት ዝድምደም ኣገልግሎት እውን ዝፍጸም ናብቲ ኣዝዩ ልዑል ዝኾነ ምሕረት ዝመልኦ እግዚኣብሔር ይምህለሉ ጸሎት እናገበሩ ከዓ ኣብ ቅድሚኡ ደው ይብሉ ነበሩ። ብድሕሪዚ ሰምዖን ካብቲ መሰዊኡ ወሪዱ ኣብ ልዕሊ ጉባኤ ህዝቢ እስራኤል ኢዱ ይዝርግሕ ነበረ። ብዓብዪ ክብሪ እውን ብስም እግዚኣብሔር ይባርኾም ነበረ። እቶም ህዝቢ ድማ ንልዑል ኣምላኽ ከምልኹን ካብኡ በረከትን ክቕበሉን ደጊሞም ኣብ ምድሪ ተደፊኦም ይሰግዱ ነበሩ። ናይ ብራኬ ጸሎት። ሕጂ ድማ ነቲ ኣብ ኩሉ ቦታ ዓበይቲ ነገራት ዝገበረን ካብ ንውለድ ጀሚሮ ዘኽብረናን ብምሕረቱ ዝናበየናን ኣምላክ ኩሉ ፍጥረት ኣመስግንዎ። ብልቢ ከምን ሕጓስ ይግበረና። ከምቲ ናይ ቀደም ዘበን ካብ እስራኤል ሰላም ይሃበና፣ ምሕረቱ ይሃበና። ብኩሉ መዋኢል ህይወትና ከዓ የድሕነና። ሰለስተ ጽሉኣት ህዝብታት። ኣነ ኣዝየ ዝጽየፎም ሰለስተ ህዝብታት ኣለዎ። እቲ ሳልሳይ ብፍላይ ግና ህዝቢ ተባሂሉ ክጽዋዕ እውን ብቑዕ ኣይኮነን። እዚኣቶም ድማ እቶም ኣብ እምባ እሳዒር ዝነብሩ ኣዳማውያንን ፍልስጥማውያንን እቶም ኣብ ሰኬም ዝነብሩ ዓያሽ ዝኾኑ ህዝቢ ሳምርያን እዮም። ጥበብ ኢያሱ ወዲ ሲራክ። ኣብዚ መጽሓፍ እዚ ትምህርትን ፍልጠትን ብምስትውዓል ጽሒፈ ኣለኹ። ኣነ ኢያሱ ወዲ ሲራክ ወዲ ኣልዓዛር በዓል ኢየሩሳሌም እቲ ካብ ልቡ ጥበብ ዝወሓዘ ሰብ እየ። እቲ እዚ ነገራት እዚ ዝግደስ ብሩኽ እዩ። እቲ ኣብ ልቡ ዝገብሮ ድማ ልባም ክኸውን እዩ። ነዚ ነገራት እዚ ኣብ መውዓል እንተውዒልዎ ኣብ ኩሉ መንገዱ እግዚኣብሔር ስለ ዘብርህሉ ብኩሉ ነገራት ጽኑዕ ክኸውን እዩ ይብል ቅዱስ ቃሉ። ስለ ቃሉ የቃሉ ባለቤት ቅዱስ እግዚአብሔር አምላክና ዝኸበረ ዝተመስገነ ይኹን። ናይ ጥበብ ኢያሱ ወዲ ሲራክ ጸጋ በረከት ይሕደርና። ምዕራፍ 50 ኣውዚ ዛዘም ምዕራፍ 51 ናይ መወዳታን ኣብ ቃጻላይ ሶምን ክስካብ ሒዘ ዝቐርብ ናይ ሸዊ ሰባት ይበልና። ኣሜን። ዝወደቀ ዝተረፈ በኣፈ ቅዱሳን መላእኽቲ ይታረመለይ። ስብሐት ለእግዚአብሔር ልዑል አሜን። ያቆየን። ተስሕይ ተፈስሕይ ማርያም ተፈስሕይ ደስ ይበልኪ ማርያም ደስ ይበልኪ